ሰላም እንቋዕና መደብ Essential English Conversation ብድሓን መጻኹም እዚ ነተማሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ ኣነ ተመስገን እበሃል ኣብዚ ክፋል እዚ ንሰባት ዕድሚኦም ክንደይ ምዃኑ ከመይ ኢልና ከምንውከሶም ክትመሃሩ ኢኹም ሕጂ ክልተ ሰባት ንሓድሕዶም ብዛዕባ ዕድሚኦም ክትሓታተቱ ከለዉ ስምዕዎም How old are you? I'm 35. How about you? I'm 23. ክብድ ዝብል እንተመሲሉ ኣይተሻቐሉ እዚ ምይይጥ ከፋፊልና ብምቕራብ ንኽትለማመዶ ክንሕግዘኩም ኢና ብመጀመርታ ጂና ንቶም ዕድሜኻ ክንደይ እዩ ኢላ ሓተተቶ How old are you? ንቕድም ነቲ ሓረግ ጽን ኢልኩም ስምዕዎ ደሓር ድገሙ How old are you? ቶም ከኣ ኣነ ዕድመይ 35 እዩ በለ I'm 35 ዕድሜና ክንነግር ከለና I am ዝብል መግለጽ ሓሳብ ንጥቀም ብኣሃዝ ምግላጽ ቀሊል እዩ ድሕሪ 11 12 11 and 12 እቶም ካብ 13 ክሳብ 19 ዘለዉ ኣሃዛት ብቲን እዮም ዝውድኡ ስለዚ ከምዚ ዝስዕብ ንብል 11 11 12 12 13 13 14 14 15 15 16 16 17 17 18 18 19 19 25 ንምግላጽ 10 ምስ 5 ምስ ንላግቦም 25 25 ክንብል ንኽእል ብተመሳሳሊ ኣገባብ 49 ንምግላጽ 4 ምስ 7 ኣላጊብና 47 47 ክንብል ንኽእል ኣሃዛት 10 ክሳብ 9 ከምዞም ዝስዕቡ እዮም 10 20 30 30 4 40 50 50 60 60 7 70 8 80 9 90 ኣስዒቡ ቶም ኣነ ዕድመይ 35 እዩ በለ I'm 35 ንቕድም ስምዑ ደሓር ድገሙ I'm 35. ቶም ነቲ ሕቶ ተቕብል ኣቢሉ ንስኽኸ How about you ኢሉ ብምሕታት መለሰ ንቕድም ስምዑ ደሓር ድገሙ How about you? ኣብ መጨረሽታ ጂና ንቶም ዕድሚኣ 23 ምዃኑ ነገረቶ I'm 23 ንቕድም ሰሚዕኩም ደሓር ድገሙ I'm 23. ጽቡቕ ከም መፈተንታ እምበኣር ካልኦት ሰባት ብዛዕባ ዕድሚኦም ክዛረቡ ከለዉ ስምዕዎም How old are you? I'm 17. How about you? I'm 16. How old are you? I'm 58. How about you? I'm 74. ግርም ዝተምሃርኩሞ ክሳብ ክንደይ ከም እትዝክሩ እስከንርአ ነቶም ሓረጋት ብቋንቋኹም ምሰማዕኩም ናብ እንግሊዝኛ ተርጊምኩም ኣቕርብዎም ክንደይ እዩ ዕድሜኻ How old are you? ኣነ ዕድመይ 35 እዩ ንስኽኸ I'm 35. How about you? ኣነ ዕድመይ 23 እዩ I'm 23. ጽቡቕ ናይ ሎሚ ቀንዲ መግለፂ ሓሳባት ንምኽላስ ንብሙሉእ እቲ ምይይጥ ደጊምኩም ስምዕዎ How old are you? I'm 35. How about you? I'm 23. ግርም ሕጂ እምበኣር ብእንግሊዝኛ ንሰባት ዕድሚኦም ክንደይ ምዃኑ ክትውከስዎም ትኽእሉ ንስትምሃርኩሞ ደጋጊምኩም ምልምማድ ኣይትረስዑ መሓዛ ኣናዲኹም ብእንግሊዝኛ ዕድሚኦም ክንደይ ምዃኑ ተወከስዎም ኣብ ዝቕጽል መደብ Essential English Conversations የራኽበና Bye for now
ሰላም እንቋዕ ብድሓን ናብ መደብ Essential English Conversation መጻኹም። እዚ ንተምሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ። ኣነ ተመስገን ይበሃል። ኣብ ናይ ሎሚ መደብ ንሰባት ብዕለተ ልደቶም ከመይ ኢልኩም ከም እትውከስዎም ክትምሃሩ ኢኹም። ሕጂ ክልተ ሰባት ብዛዕባ ዕለተ ልደቶም ክትሓታተቱ ከለዉ ተኸታተሉ። When's your birthday? My birthday's on June the 10th. Mine's on October the 3rd. ክብድ ዝብል እንተመሲሉ ኣይትሻቕሉ። እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። ብመጀመርታ ኤይሚ ንፊል መዓስ እዩ ዕለተ ልደትካ ኢላ ሓተተቶ። When is your birthday? ንቕድም ነቲ ሓረግ ስምዕዎ ድሓር ድገሙ። When's your birthday? ሽዑ ፊል ከምዚ ኢሉ መለሰ። ዕለተ ልደተይ 10 ሰነ እዩ። My birthday is on June the 10th. እቲ ዕለት ብመዓልትን ወርሕን ምስ ንገልጾ on ዝብል ቃል ንጥቀም። ንኣብነት 10 ግንቦት ከምኡውን 22 ሚያዝያ ብኸምዚ ኣገባብ ንገልጾም። On May the 10th and on April the 22nd. ንቕድም ስምዑ ድሓር ድገሙ። My birthday's on June the 10th. ዕለተ ልደትና ምስ ንጠቅስ ዝተወለድናሉ ወርሒ ከንቐድም ንኽእል። ኣስማት ኣዋርሕ ከምዚ ዝስዕቡ እዮም። ጥሪ January, የካቲት፣ February, መጋቢት፣ March, ሚያዝያ፣ April, ግንቦት፣ May, ሰነ፣ June, ሐምለ፣ July, ነሓሰ፣ August, መስከረም፣ September, ጥቅምቲ፣ October, ሕዳር፣ November, ታሕሳስ። December. ኣስዒብኩም እቲ ዝተወለድኩምሉ መዓልቲ ብተርታዊ ቁፅሪ ወይ ከዓ ብኣሃዝ ኢኹም ተቕርቦ። ተርታዊ ቁፅሪ 1 2 3 ዝኣምሰሉ ማለት እዩ። First, second, third. ካብ 4 ክሳብ 20 ዘለዉ ኣሃዛት ኣብ መወዳእታ ዘድምጽ ቃል ክትውስኹሉ ትኽእሉ። ንኣብነት 4ይ፣ Fourth, 10ይ፣ 10th, መበል 18፣ 18th. ልዕሊ 20 ዝኾነ ኣሃዛት 20 ምስ በልና እቲ ተወሳኺ ንጽል ኣሃዝ ነጥብቐሉ። 24፣ 24th, 27፣ 27th, 29። 29th. ስለዚ ኤሚ ንፊል ዕለተ ልደተይ 3 ጥቅምቲ እዩ ኢላ ነገረቶ። Mine's on October the 3rd. ንቕድም ስምዑ ድሓር ድገሙ። Mine's on October the 3rd. ጽቡቕ። ከም መፈተንታ እምበር ካልኦት ሰባት ብዛዕባ ዕለተ ልደቶም ክዛረቡ ከለዉ ንስማዕ። When's your birthday? My birthday's on May the 23rd. Mine's on January the 10th. When's your birthday? My birthday's on February the 13th. Mine's on August the 8th. ግርም። እቲ ዝተምሃርኩሞ ክሳብ ክንደይ ከም እትዝክርዎ እስከ ንርአ። ነቶም ሓረጋት ብቋንቋኹም ምስ ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም። መዓስ እዩ ዕለተ ልደትካ? When's your birthday? ዕለተ ልደተይ 10 ሰነ እዩ። My birthday's on June the 10th. ናተይ ከዓ 3 ጥቅምቲ እዩ። Mine's on October the 3rd. ጽቡቕ። ናይ ሎሚ ቀንዲ መግለፂ ሓሳባት ንምኽላስ ንብሙሉእ እቲ ምይይጥ ደጊምኩም ስምዕዎ። When's your birthday? My birthday's on June the 10th. Mine's on October the 3rd. ግርም። ሕጂ እምበኣር ብእንግሊዝኛ ንሰባት ዕለተ ልደቶም መዓስ ምዃኑ ክትውከስዎም ትኽእሉ። ንሰምሃርኩሞ ደጋጊምኩም ምልምማድ ኣይትረስዑ። መሓዛና ዲኹም ብእንግሊዝኛ ዕለተ ልደቶም መዓስ ምዃኑ ተወከስዎም። እቲ ዕለት ብኣገባብ ግለጽዎ ማለት ቅድም ወርሒ ድሓር ዕለት ኣከታቲልኩም ኣቕርብዎ።
ኣብ ዝቕጽል መደብ Essential English Conversations ይራኽበና. See you next time.